እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆጻጽራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓጺር ማዕበል ብ11,720 ኪሎ ሄርትዝ ወይ ኣብ 25 ሜትር ባንድ፣ ከምኡውን ፈነወና ብሳተላይት ን24 ሰዓታት ኣብ ናይል ሳት ብ11,678 ሜጋ ሄርትዝ፣ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ፌቨን ሰሎሞን እየ። ሰላም፣ ከመይ ተምስዩ ክቡራት ሰማዕትና? ኣብ ናይ ሎሚ ሰሉስ 2 ታሕሳስ 2014 መደብና መጀመርያ ዜና ውሽጢ ሃገር ኣዳሊናልኩም ኣለና። ቀጺሉ መደብ ጥዕና ክስዕብ እዩ። ብድሕሪ እዚ ኸዓ ካልኣይ ክፋል ቃለ መሕትት ምስ ኣቶ ወልደ የሱስ ዓማር ክቕጽል እዩ። ሰናይ ምክትታል ንምነየልኩም። እዚ ድምፂ መድረኽ ኤርትራውያን እዩ። ዜና እንሆ ክቡራት ተኸታተልቲ፣ ፈለማ ርእስታቱ። ሓደስቲ ምርዑዋት ደቂ ኣንስትዮ ምኽንያት መመርዓዊኽን ካብ ዝሓድሽ ወተሃደራዊ ዕስክርና ንምህዳም እዩ ተባሂለን ናይ መርዐአን ሕጋዊ ሰነድ ይኽልኣ ከም ዘለዋ ተገሊጹ። ኣብ ሳዋ ኣብ ዝርከብ ግዱድ ምህሮ ነጥቢ ይምጻእኩምን ተባሂሎም ኣብ ከባቢታት ሃገር ፋሕ ኢሎም ዝርከቡ ተምሃሮ ኣብ ኣህላኺ ዝኾነ ስራሕ የገልግሉ ከም ዘለዉ ተፈሊጡ። ሚኒስተር ዑስማን ሳልሕ ስርዓቱ ንንግዲ ደቂ ሰብ ኣትሪሩ ከም ዝኹንን ኣብ ዋዕላ ሚኒስተራት ኤውሮጳዊ ሕብረትን ዞባ ቀርኒ ኣፍሪቃን ምግላጹ ተሓቢሩ። ዝርዝር ዜና። ኣብ ውሽጢ ሃገር ዝርከባ ሓደስቲ ምርዑዋት ደቂ ኣንስትዮ ምኽንያት መመርዓዊኽን ካብቲ መንግስቲ ጸዊዕዎ ዘሎ ሓድሽ ወተሃደራዊ ዕስክርና ንምህዳም እዩ ተባሂለን ናይ መርዐአን ሕጋዊ ሰነድ ይኽልኣ ከም ዘለዋ ምንጭታት ድምፂ መድረኽ ካብ ከተማ ኣስመራ ኣቃሊሖም። እተን ሓደስቲ መርዑት ኣብ ሓፂር እዋን ክሳብ ዘይወለዳ መርዐአን ሕጋውነት ከም ዘይለብስን ምርዑዋት ከም ዝኾና ዝምስክር ዝኾነ ሰነድ ካብ ምምሕዳራተን ክወስዳ ከም ዘይምልከተንን ብምግንዛብ፣ እዚ ኣብ ሓያሎ ሓደስቲ ሰብ ሓዳር ብሓፈሻ ኣብ ደቂ ኣንስትዮ ከዓ ብፍላይ ከቢድ ጸቕጢ ፈጢሩ ከም ዘሎ ኣተሓሳሲቦም። ምንጭታትና ወሲኾም ዝበዝሓ ግዳያት ናይቲ መንግስቲ ዝኽተሎ ዘሎ ገደብ ኣልቦ ወተሃደራዊ ኣገልግሎት ብምዃን ናይ ምውላድ ዕድለን ዝተሰናኸላ ደቂ ኣንስትዮ ወግዓዊ መርዓ ገይረን ክንሰን ኣብ ዝተቐረበ ግዜ ክወልዳ ብዘይምኽኣለን ከም ዘይምርዑዋት ተቖጺረን ሕጋዊ ሰነድ መርዐአን ይኽልኣ ምህላወን ኣገንዚቦም። ነዚ ጸገማት እዚ ብምምዝማዝ ኣብ ሓያሎ ምምሕዳራት ብልሽውና ይስዕር ከም ዘሎ፣ ሓደስቲ ሰብ ሓዳር ዜጋታት ከዓ ናይ መርዓ ምስክርነት ወረቐቶም ክሳብ 150,000 ናቕፋ ብላዕ እናኸፈሉ ከውፅእዎ ይረኣዩ ከም ዘለዉ ክፍለጥ ተኻኢሉ ኣሎ። ንጉዳይ ግዱድ ዕስክርናን ገደብ ኣልቦ ባርነትን ከም ኣካል ዕማማ ገይራ ኣብ ዝሓለፈ ሰሙን ስርሓ ጀሚራ ዘላ መርማሪት ኮሚሽን ውድብ ሕቡራት ሃገራት ነቶም ብስርዓት ኣስመራ ኣብ ልዕሊ ዜጋታት ዝግበሩ ግህሰታት ኣብ ምጽራይ ትጽዕት ምህላዋ ዝፍለጥ ኮይኑ፣ ስራሕ እዛ መርማሪት ኮሚሽን ኣብ ልዕሊ ጉጉይ ኣካይዳታት ስርዓት ኣስመራ ኣራሚ ስጉምትታት ንኽውሰድ ልዑል ተራ ክጻወት ከም ዝኾነ ቀጥታዊ ግምታት ኣሎ። ኣብ ዝሓለፈ ዓመት ኣብ መደበር ታዕሊም ሳዋ ኣብ ዝርከብ ግዱድ ምህሮ ነጥቢ ይምጻእኩምን ተባሂሎም ኣብ ዝተፈላለየ ከባቢታት ሃገር ፋሕ ኢሎም ዝርከቡ ኣባላት ሃገራዊ ኣገልግሎት 40 ናቕፋ ንወርሒ እናተኸፍሉ ኣብ ኣህላኺ ስራሕ የገልግሉ ከም ዘለዉ ምንጭታት ድምፂ መድረኽ ካብ ውሽጢ ሃገር ኣቃሊዖም። ብመሰረት እቲ ሓበሬታ እዞም ኣብ ከም ከተማታት ባረንቱ፣ ተሰነይ፣ ኣፍዓበት፣ ናቕፋን ዓሰብን ተወዚዖም ብዘይ ንቡር ደሞዝ ጉልበቶም ዝምዝመዝ ዘሎ መንእሰያት ብዘይ ዝኾነ ውሑስ ኣተሓሕዛን ቀረብን ዛጊት ንልዕሊ ዓመት ተገዚኦም ከም ዘለዉ፣ ብፍላይ ደቂ ኣንስትዮ ዘድልየን መሰረታዊ ቀረባት ካብ ስድረአን እናተላእከለን ሰለይ ይብላ ከም ዘለዋ ክፍለጥ ተኻኢሉ። ሓያሎ ካብቶም መንእሰያት ነቲ ብወተሃደራውያን መራሕቶም ዝንጸግ ዘሎ ጠለባቶም ተረርቲ ናይ ተቃውሞ ግብረ መልሲ ይህብሉ ከም ዘለዉ ዘመልከቱ ምንጭታትና፣ ዝበዝሑ ካብዚኣቶም ከም ተቃወምትን ቀተልቲ ሕድርን ተቖጺሮም ኣብ ናይ ተሃድሶ ማእከላት ይዳጎኑ ከም ዘለዉ ኣፍሊጦም። ምንጭታትና ወሲኾም ካብ ኣባላት ሃገራዊ ኣገልግሎት ናብ መንግስቲ ዝውሕዝ ዘሎ ናይ ዘይዕጉብነት ግብረ መልስታት ልዕሊ ካልእ እዋን በሪኹ ከም ዘሎ፣ እዚ ድማ ኣብ ልዕሊ እቲ ኣብ ከቢድ ተነጽሎን ስግኣትን ዝርከብ ስርዓት ኣስመራ ተወሳኺ ስግኣት እናፈጠረ ይመጽእ ከም ዘሎ ብምዝኽኻር፣ መንእሰይ ኤርትራ እምነ መቐይሮ ንዝኾነ ጸቓጢ ሓይሊ ከም ዝኾነ ኣሚኑ ኣበርቲዑ ክሰርሕ ተማሕጺኖም። ሚኒስተር ጉዳያት ወጻኢ ስርዓት ኣስመራ ኣቶ ዑስማን ሳልሕ፣ ስርዓቱ ነቲ ኣብ ልዕሊ ስደተኛታት ቀርኒ ኣፍሪቃ ዝወርድ ዘሎ ግፍዕን ብነጋዶ ደቂ ሰብ ዝካየድ ዘሎ ቅርሰናን ኣትሪሩ ከም ዝኹንኖ፣ ኣብቲ ኣብ ከተማ ሮማ ብ1 ታሕሳስ 2014 ዝተጋብአ ዋዕላ ሚኒስተራት ኤውሮጳዊ ሕብረትን ዞባ ቀርኒ ኣፍሪቃን ምግላጹ ዘስደምም ከም ዝኾነ ምንጭታት ድምፂ መድረኽ ካብታ ከተማ ሓቢሮም። እዚ በዓል ስልጣን ስርዓት ኣስመራ ኣብ መደርኡ፣ ንሕና ንመንእሰያትና ናብ ስደት ከየምርሑ ዝቐስቦም ስቡሕ ፖለቲካውን ማሕበረ ቁጠባውን ኣማራጺታት ክውን ኣብ ምግባር ኣበርቲዕና ንሰርሕ ኣለና ክብል ምግላጹ፣ ድፍረት ስርዓት ኣስመራ ንሓሶት ክሳብ ክንደይ ሰማይ ዓሪጉ ከም ዘሎ ዘመልክት፣ ከምኡ እውን ኣብ ልዕሊ እቲ ዓቕሉ ጽቢቡ ግዳይ ሓደጋታት ስደት ዝኸውን ዘሎ ኤርትራዊ ዜጋ ዘለዎ ንዕቐት ዘርኢ እዩ። መንግስቲ ኤርትራ ምስ ጎረባብቲ ሃገራት ተመሓዝዩ ኣብ ልዕሊ ስደተኛታት ንዝወርድ ዘሎ በደል ኣብ ምጉዳል ኣበርቲዑ ይሰርሕ ኣሎ ክብል ወሲኹ ናይ ሓሶት መግለጺ ዝሃበ ሚኒስተር ዑስማን ሳልሕ፣ ኤርትራዊ ዜጋ እንታይ ኮይኑ ኣብ ዘይነጽፍ ጉዕዞ ስደት ይሃልቕ ከም ዘሎ ከብርህ ግን ከም ዘይፈተነ ምንጭታትና ኣፍሊጦም። ስርዓት ኣስመራ ኪኖቲ ኣብ ልዕሊ ዜጋታቱ ጸቕጥታት እንዳበረኸ ዝሰርሓሉ ዘሎ ምስጓግ ኣብ ንግዲ ደቂ ሰብ ብቐጥታን ብኢደ ዙርን ዝኣተዎ ወፍርታት ከም ዘሎ ዘዘኻኸሩ ምንጭታትና፣ ኣብ ዋዕላታት ወፂእካ ናይ ሓልዮትን ተገዳስነትን መግለጺታት ናይ ዝሃብካ ካብዚ ገበናት እዚ ነጺህካ ማለት ከም ዘይኮነ ኣገንዚቦም። ዋዕላ ሚኒስተራት ኤውሮጳዊ ሕብረትን ዞባ ቀርኒ ኣፍሪቃን ቀንዲ ዕላምኡ ምንጭን ቦታ ዋሕዝን ስደተኛታት ንዝኾነ ሃገራት ብምስታፍ ኣብ ጉዳይ ስደተኛነትን ገበናት ንግዲ ደቂ ሰብ ንምግታእን ብዛዕባ ክህልው ዝኽእሉ ኣማራጺታት ሓባራዊ ርድኢት ንምውህላል ከም ዝኾነ ክፍለጥ ተኻኢሉ ኣሎ። ኣብዚ ዋዕላ እዚ ወከልቲ 28 ኣባል ሃገራት ኤውሮጳዊ ሕብረትን 10 ሃገራት ዞባ ቀርኒ ኣፍሪቃን ሰሜን ኣፍሪቃን ከም ዝተሳተፋ ምንጭታትና ኣብ መወዳእታ ኣመልኪቶም። ንሎሚ ዝተዳለወ ዜና እዚ እዩ ነይሩ። ክቡራት ተኸታተልቲ፣ ስርዓት ምስሉያት ምስ ከደ ስዲ ጉዕዞ ተጀሚሩ ናይ ቃልሲ መገዲ። ደም ስኒ ኮይኑ እናፍርቂ ናብ ከብዲ ዝተዓገስናዮ ማይ ወሓደ ንክልተ ገጻት ናይ ሓንቲ ሰልዲ፣ ንክልተ ገጻት ናይ ሓንቲ ሰልዲ። ስርዓት ምስሉያት ምስ ከደ ስዲ ጉዕዞ ተጀሚሩ ናይ ቃልሲ መገዲ። ደም ስኒ ኮይኑ እናፍርቂ ናብ ከብዲ ዝተዓገስናዮ ማይ ወሓደ ንክልተ ገጻት ናይ ሓንቲ ሰልዲ፣ ንክልተ ገጻት ናይ ሓንቲ ሰልዲ። ድሕነት ሃገር ቴማና መበገሲ ውርፁት ፖለቲካ እናሓየኹ ግሲ ንዘይተሓተ፣ ንዘይተሓተ ሕቶ ይህቡ መልሲ ንሕኑቕ ምውት ስርዓት ክኸፍትሉ መተንፈሲ። መሳልል ዝሕማሞም ውልቀ ፍትወት ቋንቋ ቀቢላ እናተጠማመቑ እምነት ወልፊ እዩ ምድሕርሓር ንህዝቢ ዝጎሲ። ነዚኦም እውን፣ ነዚኦም እውን፣ ነዚኦም እውን ሰውራ ኣፍ ኣለዎ ጋሲ። ስርዓት ምስሉያት ምስ ከደ ስዲ ጉዕዞ ተጀሚሩ ናይ ቃልሲ መገዲ። ደም ስኒ ኮይኑ እናፍርቂ ናብ ከብዲ ዝተዓገስናዮ ማይ ወሓደን ንክልተ ገጻት ናይ ሓንቲ ሰልዲ፣ ንክልተ ገጻት ናይ ሓንቲ ሰልዲ። ህጹጽ ሓድነት መድረኽ እናጠለቦ ደምና ክረግእ ትኸፍልሉ ግቦ። የማን ጸጋም፣ የማን ጸጋም። እዚ ድምፂ መድረኽ ኤርትራውያን እዩ። መደብ ጥዕና፣ መደብ ጥዕና፣ መደብ ጥዕና፣ መደብ ጥዕና። ሰላም ዝኸበርኩም ሰማዕቲ ሬድዮ ድምፂ መድረኽ መደብ ጥዕና። ኣብ ናይ ዝሓለፈ ፈነወ መደብና ንምኽንሻብ ደቂ ኣንስትዮን ሳዕቤናቱን ኣመልኪቱ ዝተዳለወ ትሕዝቶ ቀዳማይ ክፋሉ ሒዝና ቀሪብና ምንባርና ይዝከር። ንሎሚ ድማ ካልኣይን መወዳእታን ክፋሉ ሒዝና ቀሪብና ኣሎና። ጽቡቕ ምክትታል። ኣብ ሕብረተሰብና ምኽንሻብ ደቂ ኣንስትዮ ቀጻሊ ተግባር ንክኸውን ሓያሎ ምኽንያታት ከም ዘለዉ እዩ ዝሕበር። መብዛሕትኦም ምኽንያታት ምስ ባህሊ፣ ልምድታት፣ ጥዕናዊ ውሕስነትን ጾታዊ ስነ ምግባርን ምስ ዝተሓሓዙ መረዳእታታት ዝቀረቡ እዮም። እዞም ምኽንያታት ኣብ መብዛሕትአን ብሄራት ሃገርና ዝተመሳሰሉን ብዙሕ ፍልልያት ዘይርከቦምን እዮም። ነዊሕ ሰረት ዘለዎም ርድኢታት ብምዃኖም ከዓ ሕብረተሰብና ካብዚ ንደቂ ኣንስትዮና ዝተሓላለኸ ጸገማት ዝፈጥር ዘሎ ምኽንሻብ ክግታእ ኣጸጋሚ ይገብሮ። እዞም ምኽንያታት በብበይኖም ኣስፊሕካ ምምማዮም እምበኣር ኣገዳሲ ኮይኑ ንረኽቦ። ሀ፣ ጾታዊ ስምዒትን ምቁጽጻር። ኣብ ዝበዝሐ ክፋላት ሕብረተሰብ ኤርትራ ዘይተኸንሸበት ጓል ኣንስተይቲ ጾታዊ ስምዒታት ክትቆጻጸሮ ከም ዘጸግማን ድድሕሪ ደቂ ተባዕትዮ ክትከይድ ከም ዝቕስባን ይእመን። እዚ ኸዓ ንሓያሎ ደቂ ኣንስትዮ ኣብ ቀይዲ በትኽ ጾታዊ ንጥፈታት ከም ዘምርሓ ይገብረን እሞ ጠንቂ ማሕበራዊ ባህላዊ ሕንፍሽፍሻት ይገብረን ዝብል ርድኢት ይኽሰት። ሓንቲ ዝተኸንሸበትን ብልዕታ ዝተሰፍየትን ጓል ኣንስተይቲ ካብ ዝኾነ ጾታዊ ዓመፅ ክትናገፍ ልዑል ዕድል ከም ዘለዋ ዝብል መረዳእታ እውን ሓደ ካብቲ ሕብረተሰብ ሃገርና ዝኽተሎ ሓሳብ እዩ። ተኸንሺባ ዝተሰፍየት ጓል ንኽትራኸባ ኣጸጋሚ ብምዃኑ ሓደ ዓማጺ ድሌቱ ብቐሊሉ ንኽፍጸም ይጸግሞ እዩ። ኣብ ጉስነትን ሰበኽ ሳግማዊ ህይወትን ዝነብሩ ብሄራት ኤርትራ ደቂ ኣንስትዮ ደቆም ኣብ ጉስነት ክወፍራ እንከለዋ ካብ ዝወርደን ጾታዊ ዓመጻት ይድሕና ከም ዝኾነ እዮም ዝኣምኑ። ለ፣ ኣካላዊ ጽፈት። ሕብረተሰብና እቲ ኣብ ደቂ ኣንስትዮ ክእለ ዝድለ ስጋዊ ኣካል ብልዕቲ መእከቢ ርስሓትን ጠንቂ ዝተፈላለዩ ሕማማትን ከም ዝኾነ እዮም ዝኣምኑ። እዚ ስጋዊ ኣካል ጉድበ ክሊቶሪስ ቀልጢፉ እንተዘይተኣልዩ እታ ጓል ኣንስተይቲ ከም ዘይትጸፍፍን ብኸቢድ ስሓ ቀጻሊ ከም እትሽገርን ይንገር። ዘይተኸንሰበት ጓል ኣንስተይቲ ኣካላዊ ጽልኣት ከም እተማዕበለን ብርኡይ ምጉዳል ሚዛን ኣካላት፣ ምጽምላይ ቆርበትን ርኡይ ጉድለት ሸውሃትን ከም እትሳቐ እውን ሰፊሕ ርድኢት ሕብረተሰብ ሃገርና እዩ። ሐ፣ ፍርያምነት። ምኽንሻብ ደቂ ኣንስትዮ ኣብ ፍርያምነት ልዑል ተራ ከም ዘለዎ ኣብ ዝሰፍሐ ህዝብና ልዑል ርድኢት ኣሎ። ዘይተኸንሸበት ጓል ኣንስተይቲ ከምቲ ዝድለ ክትወልድን ክትፈርይን ኣይትኽእልን ጥራይ ዘይኮነ፣ እኹል ኣካላዊ ዓቕሚ ስለ ዘይትውንን ደረጃ ፍርያምነታ ዝተሓተ ምዃኑ ኣብ ሓያሎ ብሄራት ኤርትራ ግጉይ እምነት ኣሎ። መ፣ ማሕበራዊ ጸቕጢ። ደቂ ኣንስትዮ ደቃ ዘየኸንሸበት ስድራ በቲ እትነብረሉ ማሕበረሰብ ክትጽረፍን ክትንጸልን እያ ትረአ። ከም ንኣብነት ኣብ ብሄረ ኩናማ ሓንቲ ዘይተኸንሸበት ጓል ኣንስተይቲ ኣካላዊ ብቕዓት ከም ዘይብላን ዋላ ዕድመ ግርዝውና ኣኺሉ እንከሎ ከም ህፃን ትሕቲ ዕድመ ስለ እትቑጸር ኣብ ከቢድ ማሕበራዊ ተነጽሎ እያ ትነብር። እዚ ኸዓ ብደቂ ተባዕትዮ ንሓዳር ከም ዘይትበሃግን ህይወታ ኣብ ብሕትውና ከተሕልፎ ከም እትግደድን ይገብራ። እዚ ዓይነት ተነጽሎ እዚ ኣብ ካልኦት ብሄራት እውን ብተመሳሳሊ ከም ዝረአ ይንገር። ዝኸበርኩም ሰማዕትና፣ ሎሚ ኣብ መደብ ጥዕና ከነቕርበልኩም መዲብናዮ ዝነበርና ትሕዝቶ እዚ ነይሩ። ኣብ ዝመጽእ ብኻልእ መደብ ክሳብ ንራኸብ ሰላም። ንድሕሪት ተመሊሰ ሎሚ ክዝክሮ፣ ኣነ ዘሕለፍክዎ ሕሱም ተመክሮ፣ ናይ ስቓይ ታሪኽ እዩ ዝመልኦ ኣደራ። መሪር ናብራ ሓሳር መከራ፣ ምፍጣርካ ዘጽልእ፣ ምፍጣርካ ዘጽልእ። ጌና ውልድ ክብል ካብ ማህፀን ወፂኤ ንዓለም ክሪኣ፣ ክውለድ ኣይፍቶ ተናይ ወዲ ልድ ኣባይ ንከያ፣ ዘይፍትሓዊ ሕጊ ትጽንሕ ልምዲ ዓንቃጺ ስጉምቲ፣ እንትርፎ ወላዲት ቁም ነገር ዘይብለይ ቆጺሩ ስንፍቲ፣ ጉልበተይ ኣምኪኑ ሞያይ ኣናኢሱ ገይሩኒ ሕስርቲ። ትንፋስ ዝኸልኣኒ ሰፍ ዘይብል ጽዕነት፣ ትኸቢድ ሸኸመይ ጸቓጢ መንደዓ፣ ህቦብላ መጺኡ ሓግሒጉ ቐንጠጦ። ንደልሃመት ጸልማት ህይወት ናብ ብርሃን ለወጦ፣ ናብ ብርሃን ለወጦ። ደሓን ኩኒ ሻጥይ ማሕቡስኪ ጥሒሰ ሓጹርኪ ነጢረ፣ ቀይድኺ ፈንጺገ ክሳደይ ኣቕኒዐ ትሕትነት ቀቢረ፣ ህይወተይ ሂበያ ሓፋሽ ከተገልግል ገዝሚ ንሃገረይ። ሓጺር ተኸዲነ እጅገይ ሰብሲበ ኣብ ጎኒ ኣሕዋተይ፣ ብጽፍረይ ጻሕቲረ ብመስኖ ረሃጸይ ከለምልም ዓደይ። እሕሕ ንበል። ኣንቱም ሰባት፣ ልቢ ንበል፣ ሕልናና ንመርምር። እረይ ንተሃመል፣ ብመጋረጃ ጸላም ዓይንና ኣይከለል። እናሰማዕና ኣይንጽደፍ፣ ኣይንእቶ ናብ ገደል። ኒሕና ኣይዕረብ፣ ወንና ኣይበለል። ሎሚ ከም ትማሊ መሳርዕና ይጠመር። እሕሕ ንበል ንኽብርና፣ እሕሕ ንበል ንመሰል። ዝቐወድናዮ ገመድ እንካብ ተበተነ፣ ዝጸሃናዮ ገደና ዓዊል ካብ ተሸፈነ፣ ስርናይ ዝበልናዮ ክርዳድን ካብ ኮነ፣ ዝተኸልናዮ ዓንዲ ስሩ ካብ ቆንቆነ፣ ጻዕዳ ሰላም ደብዚዙ ሕመት ካብ ተኸድነ፣ ዘጽረናዮ ደምበ ካብ ተዋሕጠ ዕነ፣ እሕሕ ዘይንብላታ፣ እንታይ ንጽበ ካብዚ ዝኸፍእ ፈተነ? ዝመሓልናዮ ማሕላ ጭራሽ ካብ ተጣሕሰ፣ ዝተኸልናዮ ባይቶ መሰረቱ ካብ ፈረሰ፣ ሓቒቕ ማይና ተሓምቲኹ ዛራና ካብ ኣፍረሰ፣ ዘቖምናዮ ኣጉዶ ሓዊ ካብ ተላበሰ፣ ዘዕበናዮ ከልቢ ዋንኡ ካብ ነኸሰ፣ ዘዕንበብናዮ ፍቕሪ ሕውነት ካብ ሃሰሰ፣ ቆጽሊ ዘየውደቕናሉ ባዕሉ ካብ ነገሰ፣ ናይ ትማሊ ሓበንና ገና ከይሃሰሰ፣ ዕሕሕ ንበል ሎሚ ኣብራኽና ከይለመሰ። ይኣክል ዝበልናዮ ሞትና ካብ ዛየደ፣ መከራ በዚሑ ስደት ካብ ገደደ፣ ልሳንና ተሎጒሙ ኣእዳው ካብ ተቐፈደ፣ ብስም ኣገልግሎት ባርነት ካብ ተለምደ፣ ክብሪ ጎራዙ ብዓመጽ ካብ ተወስደ፣ ተስፋ ሃገር መንእሰይ ጥይት ካብ ተፈርደ፣ ንብዓት ኣዴታትና ከም ውሕጅ ካብ ወረደ፣ ዕሕሕ ዘይንብል ኣንታ ጅግና ከም ዘይተወልደ። መግዛእቲ ሰጒግና መግዛእቲ ባዕዲ፣ እንተተተክአ ብዝኸፍአ ወዲ ዓዲ፣ ሕልና ኣልቦ ሓራዲ ጎማዲ፣ ባንዴራ ተተሰቕለት ተንበልበለት ኣብ ዓንዲ፣ ነጻነት መዓስ ኮይኑ ንዕጨ ንእምኒ። ዓመታት ተጋዲልና ሰጊርና መስገደል፣ ዓቢና ንእሽቶና ዝተወልደ ዕሸል፣ ክቡር ህያብ ከፊልና ዘይምዘን ዘይሽነን፣ ንነጻነት ንሰላም ንኽብሪ ሰብኣዊ መሰል፣ ንዕቤት ብልጽግና ንምዕባሌ ቁም ነገር። እምበር ኣይመረጽናን በረኻ፣ ኣይተሓንገጥናን ብረት፣ ገዛእቲ ንምስጓግ ጥራይ ንምሕደራ መሬት። ኪንኡ ዝጠመተ እዩ ነይሩ ናይ ቃልስና እምነት፣ ምንጋስ ፍትሒ፣ ዴሞክራሲ፣ ማዕርነት። እሞኸ ካብ ተጨውየ ፍረ ቃልስና ብሓይሊ ካብ ተገበተ፣ ፍትሒ ተረጊጹ መሰልና ካብ ተዘምተ፣ ሰላምና ተዘሪጉ ተስፋና ካብ ጸልመተ፣ ዕቤትና ተዓጊቱ ድኽነት ካብ ሰረተ። ናይ ሎሚ ካብ ገደደ ካብ ዝሓለፈ ባርነት፣ ክንደይ ግዜ ክንጽመም ከም ዘይረኣና ክንዕመት፣ ንበገስ ብሓደ ሕጂ እውን ሃየ ንኽተት፣ ብድሆ ንበል ንብተኮ ሰንሰለት። ተመን ኣብ እግርና በትሪ ብኢድና፣ እንታይ ንጽበ ነዚ ኣረሜን ግፍዐኛ? ርእሱ ንጨፍልቆ ኢደይ ኢድካ ኢልና፣ ከም ስርዓት ቻውቼስኮ ኣደባባይ ኣውጺእና። እዚ ድምፂ መድረኽ ኤርትራውያን እዩ። ሕጂ ብዛዕባ ዲፕሎማስያዊ ንጥፈታት ናይቲ ንስኻ ከም ሓላፊ ኮይንካ ትዋሳኣሉ ዘለኻ ሰልፊ ኣብቲ ጉዳይ ናይ ወፃኢ ብዝምልከት ኢና ንዛረብ ፀኒሕና። እስከ ንመንግስቲ ኤርትራ ኸ ብዲፕሎማስያዊ ኩነታት ምዘኖ ከመይ ትሪኦ? ዲፕሎማስያዊ ንጥፈታት ኣብ ደንበ ተቃውሞ ኮይንካ ትሰርሓሉ ኣለኻ። መንግስቲ ኤርትራ ኣብ ዲፕሎማሲ ናይ ኤርትራ ኣብ ከመይ ደረጃ ይርከብ ኣሎ? ኣብ ከመይ ኩነታት ኣሎ? ዲፕሎማስያዊ ንጥፈታት ኢልካ ዝዝረብ ስለ ዘይብሉ ብጣዕሚ ኣፀጋሚ እዩ ንኤርትራ ክትገልፅ። ናይ ዕንደራ ዲፕሎማሲ ከዓ ዲፕሎማሲ እውን ኣይበሃልን እዩ። ዲፕሎማሲ ክበሃል ከሎ ምስ ሃገራት፣ ምስ ጎረባብትኻ ከመይ ጌርካ ተሳኒኻ ከም ትነብር እትገብሮ ዘተን ስምምዓትን ልዝባትን እዩ ማለት እዩ። ኣብ ውግእ ከይትኣቱ ቃልሲ ምግባር፣ ዲፕሎማሲ ንርእሱ ንውግኣት ውግእ ከይህሉ፣ ግጭት ኣብ መንጎ ሃገራትን ኣህዛብን ከይህሉ ዝተፈጥረ ሜላ እዩ ማለት እዩ። ሕጂ ንውግኣት ናይ ሃገርናን ናይዚ ስርዓት እዝን እንተርኢና እንታይ ዲፕሎማሲ እሞ ተፃዊቱ ንብሎ ማለት እዩ። ካብ መጀመሪኡ ክሳብ መወዳእቱ እሞ ከዓ ነቲ ኩሉ ዓመታት እንተቆፂርካዮ፣ ኩሉ ፍሽለት እንተዘይኮይኑ፣ እዚ ተገይሩ ኢልካ ናይ ዲፕሎማሲ መንገዲ ተራእየሉ ስርዓት ኣይኮነን፣ ዝገበረ ስርዓት ኣይኮነን። ስለዚ ፖለቲካ ህግደፍ ብምሉኡ ፍሽለታት እዩ ማለት እዩ። ካብ መጀመሪኡ፣ መጀመርያ ምስ ህዝቡ ክሳነን፣ ምስ ህዝቡ ንህዝቡ ዕርቂ ከምፅእን ዘይከኣለ፣ ካብኡ ቀፂሉ ምስተን ጎረባብቲ ብሰላም ክነብር ዘይከኣለ፣ እዚ መግለፂ ናይቲ ፍሹል ስርዓት ምዃኑ፣ ኣብቲ ካልእ ምሕደራውን ፖለቲካውን ናይ ካልእን ከይኣቶኻ ነዛ ናይ ርክብ ፀገማቱ እንተሪኢኻ ክኸውን ዘይግብኦ ምዃኑ ኢኻ ትርኢ ብምሉኡ ማለት እዩ እቲ ስርዓት። ስለዚ ዝምዘን እውን ኣይኮነን። ኣብ ቅርሕንቲ ይንበርን እዩ። ኣብ ቅርሕንቲ ክነብር ዝደሊ እሞ ከዓ ንህዝብና ዘጋጊ ስርዓት ፀላእትና እዮም። ትማሊ ኣሜሪካ ንኣብነት ከምዝን ከምዝን ኢላ፣ ዳለስ፣ ጆን ፎስተር ዳለስ ብ52 ከምዚ ኢሉ ብምባል ጥራይ ዝነብር ስርዓት። ኢትዮጵያ ቀደም ሒዛትና ነይራ፣ ስለ ዘለኣለማዊት ፀላኢትና እያ ኢሉ ዝነብር ስርዓት። ንእሽተይ ማለት ናይ ዲፕሎማሲ መንገድን ናይ ሕጂ ከመይ ጌርካ ከም እትነብር ዘይፈልጥን ስርዓት ስለ ዝኾነ ኣይትግብኦን እያ እታ ዲፕሎማሲ ትብል፣ ዋላ ኣይትቐርቦን እያ ነቲ ስርዓት እየ ዝብል። ኦኬ። ሕራይ፣ ሕጂ ከምዚ ክትገልፆ ዝፀናሕካ ስርዓት እዚ ብኩሉ ኣብቲ ካልእ እውን ከይኣተና ኣብታ ዲፕሎማስያዊ ርክብ ጥራሕ ትብል ፌይል ዝገበረ ስርዓት ምዃኑ ትሕብር ኣለኻ እሞኒ ኣብዚ ዘለኻዮ ዓዲ ምናልባት ኣብ ጀነቫ ኢኻ ትነብር፣ እቲ ባይቶ ሰብኣዊ መሰላት ውድብ ሕቡራት ሃገራት ዘለዎ ቤት ፅሕፈት ናይ ውድብ ሕቡራት ሃገራት እዩ። ኤውሮጳዊ ሕብረት ግን ነዚ ከምዚ ዝኣምሰለ ስርዓት ክኹነን ዝግብኦ ዳርጋ ኣብ ዝተፈላለየ እዋናት ብዙሕ ገንዘብ ንኤርትራ፣ ንመንግስቲ ኤርትራ ሓገዝ ዝህብ እዩ። እዚ ስርዓት እዚ ሓገዝ ከም ዘይግብኦ ወይ ሓገዝ ክረክብ ከም ዘይብሉ ምስ ባይቶ ሕቡራት ሃገራት፣ ሕብረት ኤውሮጳ ዝገበርኩሞ ርክብ ኣሎ ዶ? ዝርርብ እንታይ ገለ ብዛዕባ እዚ ክትነግረና ምኽኣልካ? እወ፣ ጽቡቕ ሕቶ እዩ ሳሙኤል። እቲ ኤውሮጳዊ ሕብረት ኮነ ብዓለሙ ነዚ ስርዓት እዚ ርእይዎ እዩ ማለት እዩ። ዕስራን ክንደይን ዓመት ኮይንና ኢና ሎሚ ማለት እዩ። መጀመርያ ኣንዲፕሎማቲክ ዋላ እንተኾነ ዲፕሎማቲክ ክኾኑ ይፍትኑ እዮም ማለት እዩ። ስለዚ ኤውሮጳዊ ሕብረት ዝከኣሎ ገይሩ እዩ ነዚ ስርዓት እዚ። ሓደ ግዜ ማለት ኣይትሃብዎ ኣይግብኦን ኢልና ንረባረበሉ ዝነበርና ናይ 120 ሚልዮን ዩሮ ነይሩ ማለት እዩ። ንሱ እውን ንሕና እንተዘይሃብና ከነስምዕ ኣይንኽእልን ኢና ዝብል ርእይቶታት ነይርዎም ማለት እዩ። ግን ዋላ መዘክር ናይ ሰልፍና ከይተረፈ ኣብቲ ርክብ ምስቲ ስርዓት ከም ዝኸዱ ኣስመራ መዘክርና ሒዞም ከም ዝኸዱ እውን ኣለና ማለት እዩ፣ ውሽጣዊ ኢንፎርሜሽን። ስለዚ ርክብ ነይሩና በዚ ጉዳያት እዚ ብዙሕ ስታይ ተቓሊስናሉ ኢና። ንሶም ከዓ ንሕና ገለ ከይገበርና ከነስምዖ ኣይንኽእልን ኢና፣ ፈቲና ኢና ጠጠው ምባል፣ እቲ ናይ ሂውማን ራይትስ ናይ መሰል ወዲ ሰብ ከየኽበርካ ገንዘብ ኣይወሃብን እዩ፣ ናይ ኮቶኑ ኣግሪመንት ዝበሃል ኣሎ። ነዚ ከተኽብር ኣለካ፣ ነዚ ከየኽበርካ ድሕሪ ሕጂ ኣይሕደስን እዩ ዝብል ኣይሰምዓኩም እንተደሊኹም ግደፍዎ ምባል ዝኣቱ ስርዓት ምዃኑ ርእዮሞ ማለት እዩ። ንህዝቢ ዘይግደስ ስርዓት ምዃኑ ርእዮም። ሕጂ ኣብዚ ቀረባ ግዜያት ዝትብሎ ዘለኻ ይቕልቀል ኣሎ እንደገና ማለት እዩ። ዋላ ናይ ጣልያን ምክትል ወፃኢ ፒስቴል ከይዱ ነይሩ። ከይዱ ከዓ ድሕሪ ክንደይ ዓመታት፣ ድሕሪ ክንደይ ምቁራፅ ማለት እዩ። ስዊዘርላንድ ከይተረፈት እውን እቲ ኤምባሲ፣ እቲ ቆንስልና ተዓፅያ ብሱዳን ዝነበረት ርክብ ክትገብር እንታይ ይመስለኩም ንምባል እያ ስታይ ትፅዕር ዘላ። ሕጂ እንታይ ኢና ንብል ዘለና ማለት እዩ? እዚ ስርዓት እዚ ተስፋ ከም ዘይብሉ ርእዮሞ እዮም። ሕብረት ኤውሮጳ ኮነ ዓለም ብምሉእ ፈንፊኖሞ እዮም። ኣይሰምዕን ኢሎሞ እዮም። ህዝቡ በቲኑ ንኤርትራ ጥራይ ዘይኮነ ሕክፉ ዝገበራ ንጎረባብትን ርሑቕ ንዘለዎም ከይተረፈ ማለት እዩ። ክሳብ እዚ ዘለኽዎ ዓዲ ስዊዘርላንድ ካብ 25,000 ዘይውሕዱ ኣብዚ ዝሓለፈ 4 ዓመት ጥራይ ዝመፁ ኣለዉ ማለት እዩ። ኩለን ሃገራት ጸቢብወን፣ ፖለቲካ ናይ ዶሜስቲክ ፖለቲካ ናይ ሃገራት ኮይንና ኣለና ኣብ ኤውሮጳ ማለት። ሕጂ እንታይ እየን ዝደልያ ዘለዋ? ገለ መፍትሒ ካልእ። ምኽንያቱ እንተ ቀዳድ ተረኺብካ ንምስ ቦኮ ሓራም እውን እኮ ርክብ ክግበር ይፍተን እዩ። ምስ ባሻር ኣልኣሳድ እውን እንታይ እሞ ንግበር ኣብ ምባል እኮ መጽእ እዩ። ካብኡ ዝገደደ ስለ ዝመጽእ ኣብ ኤርትራ ካብቲ ሕጂ ዘለዎ ዝገደደ ከይመጽእ እንታይ ንግበር ኣብ ምባል ኣብ ምዕልባጥ ከም ዘለዉ እየ ዝርዳእ ማለት እዩ። ስለዚ ስርዓት ይግብኦ ኢሎም ኣይኮኑን ይነግሩና እውን እዮም ማለት እዩ። ይግብኦ ኢልና ኣይኮንናን፣ ምናልባት ካብቲ ዝኸፍአ ጠጠው ከነብል ንኽእል እንተኾንና ኢሎም ዝገብርዎ ስለ ዝኾነ ብዙሕ ዘሻቕል ኣይኮነን። ምናልባት ከናብሮን ክዕንድረሉን ዝኽእል ኣገባብ ከይገበሩ ኮንትሮል ዝገብርዎ መንገዲ ብናይ ሕቡራት መንግስታት ትካላት ገለ ገለ ማለት እዩ። እሱ ኸኣ እቲ ንኤርትራ ዝግባኣ ገንዘብ እውን ኣይኮነን። እቲ ኩሉ ጸገማት ኣብ ኤርትራ ዘሎ ዝያዳ እዩ ዝግብኦ ነይሩ ማለት እዩ። ግን ስርዓት እዚ ስለ ዝኸልከሎ ነቲ ጉዳይ፣ ንሳቶም ከኣ ቀዳድ እስከ እንታይ ነስምዓዮ፣ ከመይ ገይሩ ከም ዝመሓየሽ ንሰምዕ እንተኾነ ምናልባት እንተዓበየ ኢሎም ዝገብርዎ እዩ። ብሸነኸይ ግን ኢሳያስ ምዕባይ ኣብዩ ኣሎ። ዝዓብኻ ይመስለኒ፣ ኣይቅየርን ኢኻ። 92 ጀሚረ በቲ ፍርሐይ ይገልጸሉ ነይረ ማለት እዩ። እቲ ጠባያቱ ብዙሕ ስለ ንፋለጥ ናይ ቀደም። ስለዚ እቲ ጸገም እዩ ዘሎ። ኦኬ፣ ሕራይ። እሞ እሳ ኣብታ ዳሕረይቲ ክንመጻ ኢና። ኣብዛ ኣርእስቲ እዚኣ ሓንቲ ኣገዳሲት ኣርእስቲ እንዲና ተንኪፍና። ንሳ ኸኣ ነቲ ኩነታት ደንበ ተቃውሞ እውን ብቐጥታ ትጸልዎ እያ። ምኽንያቱ ኣብ ዓዲ 23 ዓመት ስልጣን ሒዙ ህዝቢ ዝብትንን ዝረግጽን ዘሎ ስርዓት ሎሚ ዶ ጽባሕ ይቕየር እናበለ ካብ ህዝቢ ይኹን ካብ ማሕበረሰብ ዓለም ዝኸፍአ ነገር ጠጠው ንምባል ተባሂሉ እዚ ክንብሎ ዝጸናሕና ወይ ክትነግረና ዝጸናሕካ ሓገዝ እውን ይወሃብ ኣሎ። እቲ ብኩነታት ስርዓት ኢሳያስ ተጨኒቑ ዘሎ ማሕበረሰብ ዓለም እውን ካብዚ ክውንነት ደንበ ተቃውሞና ተበጊሱ ዶ ኸውን እቲ ከምኡ ዘግብሮ ዘሎ? ምኽንያቱ ኩነታት ደንበ ተቃውሞና ሲ ሓደ ዕላማ እንከለና ውሁድ ንጥፈታት የብልናን፣ ዓቕምታትና ተበታቲኑ ይባኽን ኣሎ። እንታይ እንተገበርና እዩ እዚ ዓቕምታት እዚ ክወሃሃድ ዝኽእል? እስከ ሕጂ ብኣኹም ክንጅምር ዋላ ውድብኩም ብዛዕባ እዚ እንታይ እዩ ዝሓስብ? ኦኬ፣ እቲ ዝዓበየ ጸገምን ዝዓበየ ሕቶ ናይ ኩላትና እንዲኻ ትሓትት ዘለኻ ኣሜን። እቲ ሃለዋት ናይ ደንበ ተቃውሞ ከምቲ ንርእዮ ዘለና ናይ ዲያስፖራ ፖለቲካ ኮይኑ ተሪፉ ኣሎ ማለት እዩ። ኢሳያስ ሓደ ግዜ ክላገጽ እንከሎ ሰልፍታት ደሊኹም 3 ሚልዮን ሰልፍታት ክትገብሩ ትኽእሉ ኢኹም ዝበሎ ማለት እዩ። ሓደ ነብሲ ወከፍኩም ሰልፊ ግበሩ ከም ማለት ከም ላግጺ ዘምጽኣ ዘረባ ነይራቶ ማለት እዩ። ኣብ ዲያስፖራ ኣጸጋሚ ኮይኑ ነይሩ ክሳብ ሕጂ ኮይኑ ኣሎ ማለት እዩ። ንኣብነት ንሕና ኣነ ካብቲ ሸነኽ ድሕሪ ናጽነት ካብታ መዓልቲ ናጽነት ጀሚርና ሃሁ ናይ ዲሞክራሲ ንጀምር ዝበለ ሰልፍታት ውድባት እየ ነይረ ማለት እዩ። እሱ ኸኣ እንታይ ኢና ኢልና ወላ ረፈረንደም ምእንትኡ ምእንቲ ናጽነት ተቓለስና ኢና፣ ግን ረፈረንደም ብሓደ ሰልፊ ብሓደ ኣካል ዘይኮነ ንሕና እውን ንሳተፎ ብሽምና ሓደ ሰልፊ ድዩ ካልኣይ ሰልፊ ድዩ ኣርባዕተ ሰልፊ ድዩ ብዘየገድስ ብሽምና ንካፈሎ ደኣ እምበር መንነት ናይቲ ሽዑ ኣብ ስልጣን ዝመጽእ ሓይሊ ጥራይ ክኸውን የብሉን ኢልና ተቓለስና ኢና ማለት እዩ። እቲ ዲሞክራሲ ሕጂ ይጀምር ኢልና ከይኮነ ተሪፉ ድሕሪኡ እቲ ኣብቲ ቃልሲ እውን ቀጺልና ማለት እዩ። እቲ ስርዓት ነጻጊ ምዃኑ ስለ ዝቐጸለ። ስለዚ እቲ ደንበ ተቃውሞ ፈርሸኽሸኽ እንዳበለ ሓይሊ ከይገበረ ብዝሒ እውን ማለት ደጋፊ ከይረኸበ ይኸይድ ነይሩ እዩ ማለት እዩ። ክሳብ G15 ተስፋ ዝህቡ እውን እቲ ሓደ ሸነኽ ኣብ ህዝባዊ ግንባር ዝነበረ ሸነኽ ኣብ ምስማዕ ደረጃ ኣይበጽሐን ነይሩ። ብድሕሪኡ ግን ድሕሪ እቲ ውግእን ድሕሪ እቲ ናይ G15 መልእኽትን ኣብ ዝሓሸ ባይታ ግን እንዳጠጥዐ እንዳዓበየ ዝኸይድ ወየ ደኣ ዘገምታ ወሲኹ እምበር። ስለዚ እቲ ሕጂ ዘለናዮ ሃለዋት ብሓቂ ዘሐጉስ ኣይኮነን። እተን ንኸደን ማሕበራትን ሰልፍታትን ሃገራትን እውን በዚ ይሽገራ እየን። ስለ ሓዲኡ ዘይትገብሩ ብሓንሳብ ዘይትኸዱ ዝብል እዩ። ንሕና ከም ሰልፊ ማለት እዚ ጌርና እዚ ንገብር ክንብል መቸም ዘኽእለና ኣሎ። ግዜ ዝወስድ ስለ ዝኾነ ግን ብዙሕ ስታይ ኣይገብሮን እየ። ዘስርሕ ማለት ጽላል ክንገብር ኣይከኣልናን። ምኽንያቱ ብሓደ ጽላል እቲ ኩሉ ተቓላሳይ ኣብ ትሕቲ ሓደ ጽላል ኮይኑ ነናቱ ስራሓት እንዳገበረ ኮኦርዲኔት ዝገብር፣ ነድሕዱ ዝከባበር፣ ዝጸዋወር ክኸውን ክትሰማማዕ እዩ ዘለካ ማለት እዩ። ኣብ ስምምዕ እዚ ክብጻሕ ኣይከኣለን። ክንደይ ትጽቢት ዝገበርናሉ ቅድሚ ሕጂ ዋዕላታት እውን ከይሰርሐ ከም ዝተርፍ ተገይሩ ማለት እዩ በቲ ድኽመታት ናይ ተቃውሞና። ሕጂ እውን እንተኾነ ኣብ ጽቡቕ ባይታ ተረጊጹ ኣሎ ከም ውደባ ኣይንብልን። ግን ድሕሪ 2011 ድሕሪ ኣራብ ስፕሪንግ ብሕልፊ፣ ኣነ ብዝርእዮን ብዝግምቶን መንእሰይ ዝያዳ ክዓስል ጀሚሩ ማለት እዩ። እቲ ተቃውሞ ካብ 2001 ዋላ እንተጀመረ፣ 2011 ግን እቲ ናይ ኣራብ ስፕሪንግ ንመንእሰያት ምልዕዓል ጀሚርዎ። ክሳዕ ሕጂ ፎርም ዝሓዘ ኣይኮነን። ኣብዚ ዝሓለፈ ዓመት ጀሚሩ ግን ተስፋታት ዝህብ ምቅርራባት፣ እቲ እንገብሮ ዘለና ጌጋታት ክቕጽል የብሉን ኣብ ምባል ተኣትዩ ከም ዘሎ ይፈልጥ እየ ማለት እዩ። ስለዚ እቲ ዝመሳሰል ሓይልታት እንተወሓደ ብሓንሳብ ክሰርሕ ዝኽእለሉ ባይታ ክንፈጥር ኣለና ኢና ንብል ከም ሰልፊ ማለት እዩ። ንኣብነት ብርእይቶ፣ ብቪዥን ዝቀራረብ ሓይልታት ኣሎ፣ ፍሉጥ እዩ ማለት እዩ። ስለዚ እዚ ብሓንሳብ እንተሰርሐ ሓደ ስጉምቲ ንቕድሚት እዩ። እቲ ካልእ እውን ከምኡ እንተገበረ ኣብ መወዳእትኡ ምናልባት ክትራኸብ ይከኣል እዩ ማለት እዩ። ዋላ ብሎክስ ጌርካ ሓደ ብሎክ ጥራይ ኣይኮነን ዘዕውት፣ ክልተን ሰለስተን ብሎክስ ክንገብር ንኽእል ኢና። እዚ ክብጻሕ ዘለዎ ጉዳይ ምዃኑ ንርኢ ኣለና ማለት እዩ። ምኽንያቱ ኣብ ሓደ ብሎክ ክንኣቱ መሳልል ክኾነና ዝኽእል ኮይኑ ይረኣየና ማለት እዩ። ብዝተረፈ ንኣብነት ናብ ዝሓለፈ እዚ ዓመት እዚ ማለት እዩ፣ ናብ ቅድሚ 8 ወርሒ ይኸውን፣ እዚ ኩሉ ተቃውሞ፣ ደንበ ተቃውሞ ዘሎ ውድባት ማለት እዩ፣ ከም ፖለቲካዊ ውድባት ኣብ ኣኼባ ዝገበረሉ ንሕና እውን ተሳቲፍና ማለት እዩ ከም ሰልፊ። ሕጂ ካልእ ከኣ ጉባኤ ንኣቱ ኣለና ክብሉ ከለዉ ንዓና ዝምልከት ኣይኮነን ንብሎም ማለት እዩ። ምኽንያቱ እቲ ስትራክቸር ኮነ እቲ ኣካውንኡ እቲ ቅድሚ ሕጂ ገይርዎ ዘሎ ስለ ዘይነበርናሉ፣ ሕጂ ኣብ ጉባኤኹም ኣይንኣቱን ኢና ኢልና ምኽሪ ሂብና ማለት እዩ። ግን ካልእ መንገዲ እንተትፈጥሩ ግን ንኹሉ ክኸውን ይኽእል። ምኽንያቱ እዚ ዝበሃል ዘሎ ገዲፍኩም፣ እዚ ጉባኤ ንበይንኹም ክትኣትዉ ገዲፍኩም፣ ሕጂ ንኣብነት ነብሱ ይምሓር ወዲ ቫካሮ ዝእክቦ ዘሎ ኣኼባታትን ስምዒታትን፣ ከምኡ ኸዓ ብውደባ ደረጃ መድረኽ ተጀሚሩ ዘሎ፣ ከምኡ ኸዓ ኣብ ኣሜሪካ ኮነ ብኤውሮጳ ብዞባ ብሃገር ደረጃ ሽማግሌታት እንዳተገብረ ናይ ህዝቢ ምልዕዓል ስለ ዘሎ፣ ናይ መንእሰይ እውን ምልዕዓላት ስለ ዘሎ፣ ነዚ ኩሉ ክእክብ ዝኽእል ኣኼባ ክንጽውዕ ኢና እንተትብሉ እዩ። ካብቲ ዘለኹሞ፣ ካብቲ ዘሎናዮ ቦክስ፣ ካብቲ ዘሎናዮ ሳንዱቕ ወጺእና ንኹሉ ዝእክብ ኣኼባ ንግበር ዝብል እዩ ነይሩ ማለት እዩ። ሕጂ ኣብ መወዳእታ እሞ እቲ ከምኡስ ይገበር፣ ከምኡ ክንገብር ይከኣል እዩ፣ ግን እቲ ኣሰያይማ ጉባኤ ናይ ባይቶ እንተዘይተባህለ፣ እቲ ሒዝናዮ ዘለና ፋሕ ክብል እዩ ኣብ ዝብል ካልኣዊ ስምዒታት ኣትዮም ክኸይድ ኣይከኣለን። ግን ገና እቲ ሰልፊ ነዚ ከዕውት መንገድታት ክደልየሉ ከም ዝኾነ እፈልጥ እየ ማለት እዩ። ከም ሰልፊ ብሓንሳብ እቲ ክሰማማዕ ዝኽእል ብሓንሳብ ክሰርሕ መደባት ካውፅኡ፣ ንኣብነት እዚ ዲፕሎማሲ ክብሎ ዝጸናሕኩ ናይ ሓደ ሰልፊ ዲፕሎማሲ ዘይኮነ፣ ወላ ናይ ካብኡ ዝበዝሑ ሰባት ዝእክብ፣ ሓይልታት ዝእክብ ኮይኑ፣ ብሓደ ክትከይድ እንከለኻ ዝማዕረገን ዝኸበደን እዩ ዝኸውን። ዜና ኣብ ኮኦርዲኔሽን ጥራይ ዘይኮነ፣ ብሓንሳብ ከተካይዶ እትኽእል፣ እቲ ዝርካቡ ዓቕምታትና እንተነዋህዶ እሞ ብሓደ ቻነል ኮይኑ፣ ኣትሊስት ኣብ ገሊኡ ፕሮግራማት ጌርና እንተንኸይድ፣ ተስፋ ክንህቦ ንኽእል ንህዝብና፣ ካብቲ ዘለናዮ ድኻም ክንወፅእ ንኽእል። እታ ዝበልካያ እቲ ንዕቀት ናይ ሃገራት እውን ክጎድለልና ይኽእል፣ ጠመተ እውን ክንረክብ ንኽእል። ነዚ ከዓ ንሰርሓሉ ንቃለሰሉ ዘለና ከም ቃልሲ ማለት እዩ። ዓወት ንሓፋሽ ነባሪ ቃልና፣ ስጋ ብጾት እዩ ዘይመውት ማሕለኣና። ዓወት ንሓፋሽ ንበል ከም ቀደምና፣ ዓወት ንሓፋሽ ዋጋኺ ይኹን ብኣና፣ ይኹን ብኣና፣ ይኹን ብኣና። ዓወት ንሓፋሽ ንሱ እዩ ድምፅና። ከምቲ ጅግና ትማሊ ንሓፋሽ ኩሉ ዘወፈዮ፣ ከምቲ ዝምነዮ ኮይና ኣሉ ከም ንሱ ዝደልዮ። ኣብ ደምና እዩ ዘሎ ምስ ደምና ማሕላ ስጋ ብጾት፣ ጻማኻን ውዕለትካን ክንፈድዮ መብጽዓ ይቕና። ዓወት ንሓፋሽ በል ነብሰይ፣ ዓወት ንሓፋሽ ንበል መንእሰይ፣ ዓወት ንሓፋሽ ይብል ኣሎ፣ ዓወት ንሓፋሽ ንብል ኣለና ብሓባር፣ ንብል ብሓባር። ዋሂ ክሰርብ ክዘንብ ኣብ ሰማያትና ክዘንብ ጸሊም ደበና፣ ኩሉ ናባና ግደፎ ክንዳኻ ኮይና ንሓልፎ ኣለና። ካብ ጸጊ ብርሃን ዝፈትን ካብ ጩራ ፀሓይ፣ ዓጋቲ ይብሉን መጓቲ ሓይሊ መንእሰይ፣ ብስጋ ብጾት ምሒለ ብዓጽመ ስጋይ፣ ዓወት ንሓፋሽ ክብል ዓወት ንህዝበይ። ዓወት ንሓፋሽ ነባሪ ቃልና፣ ስጋ ብጾት እዩ ዘይመውት ማሕለኣና። ዓወት ንሓፋሽ ንበል ከም ቀደምና፣ ዓወት ንሓፋሽ ዋጋኺ ይኹን ብኣና፣ ይኹን ብኣና፣ ይኹን ብኣና። ዓወት ንሓፋሽ ንሱ እዩ ድምፅና። ከምቲ ጅግና ትማሊ ንሓፋሽ ኩሉ ዘወፈዮ፣ ከምቲ ዝምነዮ ኮይና ኣሉ ከም ንሱ ዝደልዮ። ኣብ ደምና እዩ ዘሎ ምስ ደምና ማሕላ ስጋ ብጾት፣ ጻማኻን ውዕለትካን ክንፈድዮ መብጽዓ ይቕና። ዓወት ንሓፋሽ በል ነብሰይ፣ ዓወት ንሓፋሽ ንበል መንእሰይ፣ ዓወት ንሓፋሽ ይብል ኣሎ፣ ዓወት ንሓፋሽ ንብል ኣለና ብሓባር፣ ንብል ብሓባር። ዋሂ ክሰርብ ክዘንብ ኣብ ሰማያትና ክዘንብ ጸሊም ደበና፣ ኩሉ ናባና ግደፎ ክንዳኻ ኮይና ንሓልፎ ኣለና ኣለና። ካብ ጸጊ ብርሃን ዝፈትን ካብ ጩራ ፀሓይ፣ ዓጋቲ ይብሉን መጓቲ ሓይሊ መንእሰይ፣ ብስጋ ብጾት ምሒለ ብዓጽመ ስጋይ፣ ዓወት ንሓፋሽ ክብል ዓወት ንህዝበይ። መድረኽ ኣዕለቕሊቑ ብጎብለል መንእሰይ ዓደይ ይብል ኣሎ። ብጥዑም ደኻይ፣ ብጥዑም ደኻይ፣ ብጥዑም ቃና፣ ብጥዑም ቃና ብዘግንኖ ዜማ። ንብል ኣለና፣ ዓወት ንሓፋሽ፣ ዓወት ንግንባር ንብል ንብር። ኣኻ ኢላና ኣኻ። ነቲ ዝተረፈ ከምቲ ዝሓለፈ ከምቲ ናይ ትማሊ ክንሳገሮ፣ ክንሰባብሮ፣ ክንቀያይሮ፣ ጋሕጋሕ ንነቅል ሻብሻቡ ንገብሮ። ንብል ኣለና፣ ንብል ኣለና፣ ብጥዑም ቃና፣ ብጥዑም ቃና፣ ብዘይምኖ ዜማ። ንብል ኣለና፣ ዓወት ንሓፋሽ፣ ዓወት ንግንባር ንብል ንብር። ኣኻ ኢላላሎ፣ ኣኻ። ነቲ ዝተረፈ፣ ከምቲ ዝሓለፈ፣ ከምቲ ናይ ትማሊ ክንሳገሮ፣ ክንሰባብሮ፣ ክንቀያይሮ፣ ጋሕጋሕ ንነቅል፣ ሻብሻቡ ንገብሮ። ንብል ኣለና፣ ንብል ኣለና፣ ንብል ኣለና። ዓወት ንሓፋሽ፣ ዓወት ንግንባር ንብል ንብር። ኣኻ ኢላላሎ፣ ኣኻ። ከም ቃና፣ ከም ድምፅና ኣለና፣ ኣለና፣ ክንህሉ ኢና ገና። ኣለና፣ ክንህሉ ኢና ገና። ኣለና፣ ክንህሉ ኢና ገና። ኣለና፣ ክንህሉ ኢና ገና። እዚ ድምፂ መድረኽ ኤርትራውያን እዩ። ዜና ክደግመልኩም ክቡራት ተኸታተልቲ። ሓደስቲ ምርዑዋት ደቂ ኣንስትዮ ምኽንያት መመርዓዊኽን ካብ ዝሓድሽ ወተሃደራዊ ዕስክርና ንምህዳም እዩ ተባሂለን ናይ መርዐአን ሕጋዊ ሰነድ ይኽልኣ ከም ዘለዋ ተገሊጹ። ኣብ ሳዋ ኣብ ዝርከብ ግዱድ ምህሮ ነጥቢ ይምጻእኩምን ተባሂሎም ኣብ ከባቢታት ሃገር ፋሕ ኢሎም ዝርከቡ ተምሃሮ ኣብ ኣህላኺ ዝኾነ ስራሕ የገልግሉ ከም ዘለዉ ተፈሊጡ። ሚኒስተር ዑስማን ሳልሕ ስርዓቱ ንንግዲ ደቂ ሰብ ኣትሪሩ ከም ዝኹንን ኣብ ዋዕላ ሚኒስተራት ኤውሮጳዊ ሕብረትን ዞባ ቀርኒ ኣፍሪካን ምግላጹ ተሓቢሩ። ዝርዝር ዜና። ኣብ ውሽጢ ሃገር ዝርከባ ሓደስቲ ምርዑዋት ደቂ ኣንስትዮ ምኽንያት መመርዓዊኽን ካብቲ መንግስቲ ጸዊዕዎ ዘሎ ሓድሽ ወተሃደራዊ ዕስክርና ንምህዳም እዩ ተባሂለን ናይ መርዐአን ሕጋዊ ሰነድ ይኽልኣ ከም ዘለዋ ምንጭታት ድምፂ መድረኽ ካብ ከተማ ኣስመራ ኣቃሊሖም። እተን ሓደስቲ መርዑት ኣብ ሓፂር እዋን ክሳብ ዘይወለዳ መርዐአን ሕጋውነት ከም ዘይለብስን ምርዑዋት ከም ዝኾና ዝምስክር ዝኾነ ሰነድ ካብ ምምሕዳራተን ክወስዳ ከም ዘይምልከተንን ብምግንዛብ፣ እዚ ኣብ ሓያሎ ሓደስቲ ሰብ ሓዳር ብሓፈሻ ኣብ ደቂ ኣንስትዮ ከዓ ብፍላይ ከቢድ ጸቕጢ ፈጢሩ ከም ዘሎ ኣተሓሳሲቦም። ምንጭታትና ወሲኾም ዝበዝሓ ግዳያት ናይቲ መንግስቲ ዝኽተሎ ዘሎ ገደብ ኣልቦ ወተሃደራዊ ኣገልግሎት ብምዃን ናይ ምውላድ ዕድለን ዝተሰናኸላ ደቂ ኣንስትዮ ወግዓዊ መርዓ ገይረን ክንሰን ኣብ ዝተቐረበ ግዜ ክወልዳ ብዘይምኽኣለን ከም ዘይምርዑዋት ተቖጺረን ሕጋዊ ሰነድ መርዐአን ይኽልኣ ምህላወን ኣገንዚቦም። ነዚ ጸገማት እዚ ብምምዝማዝ ኣብ ሓያሎ ምምሕዳራት ብልሽውና ይስዕር ከም ዘሎ፣ ሓደስቲ ሰብ ሓዳር ዜጋታት ከዓ ናይ መርዓ ምስክርነት ወረቐቶም ክሳብ 150,000 ናቕፋ ብላዕ እናኸፈሉ ከውፅእዎ ይረኣዩ ከም ዘለዉ ክፍለጥ ተኻኢሉ ኣሎ። ንጉዳይ ግዱድ ዕስክርናን ገደብ ኣልቦ ባርነትን ከም ኣካል ዕማማ ገይራ ኣብ ዝሓለፈ ሰሙን ስርሓ ጀሚራ ዘላ መርማሪት ኮሚሽን ውድብ ሕቡራት ሃገራት ነቶም ብስርዓት ኣስመራ ኣብ ልዕሊ ዜጋታት ዝግበሩ ግህሰታት ኣብ ምጽራይ ትጽዕት ምህላዋ ዝፍለጥ ኮይኑ፣ ስራሕ እዛ መርማሪት ኮሚሽን ኣብ ልዕሊ ጉጉይ ኣካይዳታት ስርዓት ኣስመራ ኣራሚ ስጉምትታት ንኽውሰድ ልዑል ተራ ክጻወት ከም ዝኾነ ቀጥታዊ ግምታት ኣሎ። ኣብ ዝሓለፈ ዓመት ኣብ መደበር ታዕሊም ሳዋ ኣብ ዝርከብ ግዱድ ምህሮ ነጥቢ ይምጻእኩምን ተባሂሎም ኣብ ዝተፈላለየ ከባቢታት ሃገር ፋሕ ኢሎም ዝርከቡ ኣባላት ሃገራዊ ኣገልግሎት 40 ናቕፋ ንወርሒ እናተኸፍሉ ኣብ ኣህላኺ ስራሕ የገልግሉ ከም ዘለዉ ምንጭታት ድምፂ መድረኽ ካብ ውሽጢ ሃገር ኣቃሊዖም። ብመሰረት እቲ ሓበሬታ እዞም ኣብ ከም ከተማታት ባረንቱ፣ ተሰነይ፣ ኣፍዓበት፣ ናቕፋን ዓሰብን ተወዚዖም ብዘይ ንቡር ደሞዝ ጉልበቶም ዝምዝመዝ ዘሎ መንእሰያት ብዘይ ዝኾነ ውሑስ ኣተሓሕዛን ቀረብን ዛጊት ንልዕሊ ዓመት ተገዚኦም ከም ዘለዉ፣ ብፍላይ ደቂ ኣንስትዮ ዘድልየን መሰረታዊ ቀረባት ካብ ስድረአን እናተላእከለን ሰለይ ይብላ ከም ዘለዋ ክፍለጥ ተኻኢሉ። ሓያሎ ካብቶም መንእሰያት ነቲ ብወተሃደራውያን መራሕቶም ዝንጸግ ዘሎ ጠለባቶም ተረርቲ ናይ ተቃውሞ ግብረ መልሲ ይህብሉ ከም ዘለዉ ዘመልከቱ ምንጭታትና፣ ዝበዝሑ ካብዚኣቶም ከም ተቃወምትን ቀተልቲ ሕድርን ተቖጺሮም ኣብ ናይ ተሃድሶ ማእከላት ይዳጎኑ ከም ዘለዉ ኣፍሊጦም። ምንጭታትና ወሲኾም ካብ ኣባላት ሃገራዊ ኣገልግሎት ናብ መንግስቲ ዝውሕዝ ዘሎ ናይ ዘይዕጉብነት ግብረ መልስታት ልዕሊ ካልእ እዋን በሪኹ ከም ዘሎ፣ እዚ ድማ ኣብ ልዕሊ እቲ ኣብ ከቢድ ተነጽሎን ስግኣትን ዝርከብ ስርዓት ኣስመራ ተወሳኺ ስግኣት እናፈጠረ ይመጽእ ከም ዘሎ ብምዝኽኻር፣ መንእሰይ ኤርትራ እምነ መቐይሮ ንዝኾነ ጸቓጢ ሓይሊ ከም ዝኾነ ኣሚኑ ኣበርቲዑ ክሰርሕ ተማሕጺኖም። ሚኒስተር ጉዳያት ወጻኢ ስርዓት ኣስመራ ኣቶ ዑስማን ሳልሕ፣ ስርዓቱ ነቲ ኣብ ልዕሊ ስደተኛታት ቀርኒ ኣፍሪቃ ዝወርድ ዘሎ ግፍዕን ብነጋዶ ደቂ ሰብ ዝካየድ ዘሎ ቅርሰናን ኣትሪሩ ከም ዝኹንኖ፣ ኣብቲ ኣብ ከተማ ሮማ ብ1 ታሕሳስ 2014 ዝተጋብአ ዋዕላ ሚኒስተራት ኤውሮጳዊ ሕብረትን ዞባ ቀርኒ ኣፍሪቃን ምግላጹ ዘስደምም ከም ዝኾነ ምንጭታት ድምጺ መድረኽ ካብታ ከተማ ሓቢሮም። እዚ በዓል ስልጣን ስርዓት ኣስመራ ኣብ መደርኡ፣ ንሕና ንመንእሰያትና ናብ ስደት ከየምርሑ ዝቐስቦም ስቡሕ ፖለቲካውን ማሕበረ ቁጠባውን ኣማራጺታት ክውን ኣብ ምግባር ኣበርቲዕና ንሰርሕ ኣለና ክብል ምግላጹ፣ ድፍረት ስርዓት ኣስመራ ንሓሶት ክሳብ ክንደይ ሰማይ ዓሪጉ ከም ዘሎ ዘመልክት፣ ከምኡ እውን ኣብ ልዕሊ እቲ ዓቕሉ ጽቢቡ ግዳይ ሓደጋታት ስደት ዝኸውን ዘሎ ኤርትራዊ ዜጋ ዘለዎ ንዕቐት ዘርኢ እዩ። መንግስቲ ኤርትራ ምስ ጎረባብቲ ሃገራት ተመሓዝዩ ኣብ ልዕሊ ስደተኛታት ንዝወርድ ዘሎ በደል ኣብ ምጉዳል ኣበርቲዑ ይሰርሕ ኣሎ ክብል ወሲኹ ናይ ሓሶት መግለጺ ዝሃበ ሚኒስተር ዑስማን ሳልሕ፣ ኤርትራዊ ዜጋ እንታይ ኮይኑ ኣብ ዘይነጽፍ ጉዕዞ ስደት ይሃልቕ ከም ዘሎ ከብርህ ግን ከም ዘይፈተነ ምንጭታትና ኣፍሊጦም። ስርዓት ኣስመራ ኪኖቲ ኣብ ልዕሊ ዜጋታቱ ጸቕጥታት እንዳበረኸ ዝሰርሓሉ ዘሎ ምስጓግ፣ ኣብ ንግዲ ደቂ ሰብ ብቐጥታን ብኢደ ዙርን ዝኣተዎ ወፍርታት ከም ዘሎ ዘዘኻኸሩ ምንጭታትና፣ ኣብ ዋዕላታት ወጺእካ ናይ ሓልዮትን ተገዳስነትን መግለጺታት ናይ ዝሃብካ፣ ካብዚ ገበናት እዚ ነጺህካ ማለት ከም ዘይኮነ ኣገንዚቦም። ዋዕላ ሚኒስተራት ኤውሮጳዊ ሕብረትን ዞባ ቀርኒ ኣፍሪቃን ቀንዲ ዕላምኡ ምንጭን ቦታ ዋሕዝን ስደተኛታት ንዝኾና ሃገራት ብምስታፍ፣ ኣብ ጉዳይ ስደተኛነትን ገበናት ንግዲ ደቂ ሰብ ንምግታእን ብዛዕባ ክህልዉ ዝኽእሉ ኣማራጺታት ሓባራዊ ርድኢት ንምውህላል ከም ዝኾነ ክፍለጥ ተኻኢሉ ኣሎ። ኣብዚ ዋዕላ እዚ ወከልቲ 28 ኣባል ሃገራት ኤውሮጳዊ ሕብረትን 10 ሃገራት ዞባ ቀርኒ ኣፍሪቃን ሰሜን ኣፍሪቃን ከም ዝተሳተፋ ምንጭታትና ኣብ መወዳእታ ኣመልኪቶም። እዚ ድምጺ መድረኽ ኤርትራውያን እዩ። ክቡራት ሰማዕትና፣ ምክትታልኩም እንዳመስገና ኣብዚ ክንሰናበተኩም። ኣብ ዝመጽእ ምስ ካልእ ትሕዝቶ ክሳብ እንምለሰኩም ከኣ ሰናይ ቅነ።